ሓንቲ ኣሎ። ኣነ ኣምላኽ መስገን እየ ዝብል፣ እታ ሓንቲ እግረይ ጥራይ ዝኾነት፣ ካልእ ወላ ሓንቲ ስንክልና የብለይን። እታ ሓንቲ እግረይ ጥራይ እምበር። ሓፍ ዝበለ ሰብ ኢኻ። ወላ ምልስ ኢልካ ኣብ ንእስነትካ ክትዕለና ከለኻ ሲ፣ ክሳብ ኩዕሶ ትጻወት ነርካ፣ ኮርሶ ማዕሪኦም ትጎይ ነርካ። ባዕልና ሃስይዎ እቲ ዌላ ገለ በለ። ሕጂ ግን እንትሸው ተኢለ ከማን ኣይእከባን እየን፣ ከምዚ ገይረ ይሕዘኒ እየ ዘለኹ። ፍትወተይ ኣባኺ ገንፊሉ ካስዮኒ፣ እንታይ በዲለ ንዒ ንገረኒ። ብጣዕሚ ጽቡቕ ኣድናቖት ይገልጸልካ፣ ሰላምታይ ንዓኻ። ኣብ ናይ ኣታ ዳኒ ቀደም ሓወይ፣ ንስኻ ደኣ ንበረልና እምበር። እዋኡ። ይግባኣካ እዩ። ጸጋመይቲ እግሩ ከምዛ ናተይ እያ። ናተይማ ናቱ ጸጋም። ሶ ኣነ ብጸጋም ንኸም ዝገብር፣ እሱ ኸዓ ናብ ገጹ እዩ ዝኸይድ። ልክዕ ከምዚ መጽረገ ማይ ናይ መኪና ከምዚ እናበልና ኢና ንኸይድ። እናበልና። ደንበ ቤት ኸዓ እቲ ህድሞ ገለ መለ ኣባጊዕ በዚ በዚ ተንኳሱት ገለ ከለከሎ ርኢ ኣቢሉ። ደንበ ቤተይ ምረት ዓዶበይ፣ ዓኽ ዘሮ ኣብ ደገ ናሕሰይ። ገዛና መልክዕ ናይ ቤትና፣ ከሽካዕ ዲዶኾ ኣጻል ገዛና። ንኹሉ ሰብ ኣብ ፍቕሪ ደሎ ብክብን ለጠቐን ናይ ፍቕሪ ድሓለፈ ሰብ እውን ሪሌት ገይሩስ ከስተማቕሮ ይኽእል እዩ፣ ከስተንትኖ ይኽእል እዩ። ኣይጸንሕን ኢኻ። ኣብ ኩሉ ዞባታት በብ100 በብ100 እናገሩ እዮም ዝወዝዎ ድከፋፈል። ፖስተር፣ ሓንቲ ፖስተር ኢኻ ትጥቀም፣ ፖስተር ጠቂዕኻ ሙሉእ ከየውድቑኻ ኢኻ ትፈርሕ። ጅምር ክልተ ግዜ ዝተቋረጸሉ ደርፈይ ነይሩ። ጅምር ኣቢሎም ክኣቱ ከለዉ ሰብ ደይቡ ሓፍ ኣበለካ፣ በቲ ኤሌክትሪክ ስሕበልካ፣ እምቧ ክነቋርጾ ኢና ሓንሳብ ጽንሑ ገለ እንዳበሉ እቶም ፖሊስ ከልግሱ ገለ መለ። እቲ ናይ ሃይስኩል ኣነ ሃይስኩል በቃ ብሕልፊ ዋላ ሕጂ ሳንታ ኣና ከይድ ከለኹ በዚ ክሓልፍ ከለኹ ገለ መለ ዓርከይ ዝነበረት ኢና። ዓርከይ ዝነበረት ምስኣ ንዓ ተመርኩሰ ደርፍታት ጥራይ ሰሪሐ ማለት እዩ። ስጋብ 10 ብኣ ኮፍ እብል። እታ ማዕጾ ናይ ሸጋጥ ከምዚኣ ኢላ ምስ ተዓጸወት፣ ሰራንዳ እቲ ናይ ገዛኣ ምስ ተዓጸወ፣ ዓጊበ ሽዕሽከታ ገይረ ንገዛ ይከይድ። ፍቕርኺ ክተምሮ ኣድነት ፍቕርና ተራኢና ፈለ። እንታይ እዩ፣ ካብ ምንታይ እዩ ወደባ? ስለምንታይ ወደባ ክትብላ ወሲንካ? ወደባ ንዕባ ንዕበጃኺ ወደባ ንዕባ። ሰላም ኣብ ኩሉ ኩርናዓት ዓለም ብምዃን ንመደብ ሰብ ሓዳር ኣብ ህድሞና ነባሪ ትከታተሉ ዘለኹም ክቡራትን ክቡራን ተዓዘብትና። ናይ ቤትና ከሽካዕ ዲዶኾ ኣጻል ገዛና። ህድሞና ነባሪት ሕጂ እውን ንቐጻሊ ንምክትታል ላይክ፣ ሳብስክራይብ፣ ሼር ግበሩ። ማለትሲ ርኢኻ ስቕ ኢልካ ምኻድ ጽቡቕ ኣይኮነን። ሓቀይ? ብዙሓት ኣለኹም መጺኹም ትርእዩ፣ ሳብስክራይብ ከይገበርኩም ትኸዱ። ካልኣይ ግዜ ትመጹ፣ ሳብስክራይብ ከይገበርኩም ትኸዱ። ሳልሳይ ግዜ ትመጹ፣ ዋእ፣ ሕጂ ስባ ዓገብ። ዝኾነ ሕቶ፣ ርእይቶ፣ ቅሬታ ተለኩም ንገሩና። ንሕና ከኣ ንዓኹም ንምሕጓስ ዝተፈላለየ ዓይነት መደባት ክንቅርበልኩም ኢና። ኣብታ ሳብስክራይብ፣ ላይክ ገለ ግን ንሰማማዕ።